ዝኸበርኩምን ዝኸበርክንን ተኸታተልትና፣ ካብዚ ቀጺልና እምበኣር መደብ ሕርሻ ምርባሕ ንግስቲ ንህቢ ብዝምልከት መደብ ከነቕርብ ኢና እሞ ምሳና ጽንሑ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ኣብቲ ዝሓለፈ ሰሙን ምርባሕ ንግስቲ ንህቢ ዘተኣታተወት ዓዲ ብዝብል ኣርእስቲ ቀዳማይ ክፋሉ ምቕራብና ዝዝከር እዩ። ኣብ ናይ ሎሚ መደብና ድማ ካልኣይን ናይ መወዳእታን ክፋል ኣዳሊና ቀሪብና ኣሎና። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ኣንታ በዓል በሽላ ወርበላ ኣዋርድ መጸካላ ወርበላ። ዓወት ኣብ ኣገባብ ስራሕካን ዘለካ ፍልጠትን ተካይዶ ጻዕርን እዩ ዝምርኮስ እንተተባህለ ካብ ሓቂ ዝረሓቐ ኣይኮነን። እዚ ኣበሃህላ እዚ ኣብ ኩሉ ዓይነት ስራሕ ከገልግል ይኽእል እዩ። ኣርእስትና ግን ምብዛሕ ንግስቲ ንህቢ ኣብ ደብሪ እዩ። ምርባሕ ንግስቲ ንህቢ ካብ ፈለማ ናጽነት እኳ እንተተጀመረ ብዙሕ ኣይሰጎመን። ከምቲ ኣብቲ ዝሓለፈ መደብና ዝተገልጸ፣ ዕላማ ናይቲ ስራሕ ጽቡቕ ክንሱ ብዝተፈላለየ ምኽንያት ዘይቀጸለ፣ እዚ እውን ከምቲ ዝሓለፈ ከይኩለፍ ብጥንቁቕ ኣበጋግሳ ተበጊሱ ኣሎ። ንህቢ ኣብ ገዛኻ ምሳኻ ስለ ዘቐመጥካዮ፣ ኣብ ገረብ ስለ ዝሰቐልካዮ፣ ብኸምኡ ዝሕፈስ መዓር የለን። እንተልዩ ውሑስን ቀጻልነትን የብሉን። ኣበይ ተቐምጦ? ጽሬቱ ክትሕሉ፣ ተጻባእቲ ክትከላኸል፣ ምንቅስቃሱ ክትከታተል ጥራሕ ዘይኮነ፣ ሽሻዩ ክትሓፍስ ክትገብሮ ዝግባእ ጻዕሪ ኣሎ። ለውጥን ምምሕያሽን ንምምጻእ ክግበር ዘለዎ እንታይ እዩ? ኣቲ ሓድሽ ድራር ዕዉት ምብዛሕ ንግስቲ ንህቢ ንምክያድ ብዛዕባ ዘካይዶ ዘሎ ጻዕሪ ይገልጽ። ንህቢ ክትብል ከለኻ ክትግርብ ኣለካ ማለት እዩ። ክትግርብ ከዓኒ መጀመርታ ዝፈተናዮ እኳ እዚ ናይ እናገዛእና ናይ ፈልሲ ጀሚርና። ብጣዕሚ ዘየዋፅእ ኮይኑ ክቡር ኮይኑ ኣብ መንጎ ከዓ ዝሓረካ ኣሎ። ዋ፣ ካብ ኣብ እናገዛእኩ ክስታይ ዝገብር ሲ ፈልሲ ዘይገብር ኢለ ኣብኡ እንታይ ሽሙ ሆርስ ከምቲ ዘለናዮ ኣብ ናይ ክኢላታት ኢኻ ትኸይድ። በርገ ንጽህና ኢኻ ነቲ ሽግር ክትፈትሖ ትደሊ ዘላ ኣብ ክኢላ ክትከይድ ኣለካ። እሞ ናይ ፈልሲ ናትኩም ግበሩ። ሕጂ ናልካ ኣብዚ ናይ ፈልሲ ጌርና ኣብ ዝተፈላለየ ዓቢ ተመክሮ እውን ኮይንና። ሕጂ ዋላ ኣብዚ ናይ ንህቢ ክንቦም ከለና ክግርቡ ስለ ዘለዎም ከነገድዶም ኣይንኽእልን ኢና። ግን እዝን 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 ኣለኩም ኢልና ከዓኒ ምስኡ ዝኸይድ ዋላ እቲ ዋጋ እውን ኣብኡ እቲና ማለት ሲ ቅቡል ዝኾነ እንታይ ሽሙ እዩ። ብኸምኡ ሕጂ ብዙሕ ናይ ፈልሲ ኣገሪምኒ ከማን ካብቲ ትስቢትና ንላዕሊ እግረብ ኣሎ። እዚ ሕጂ ናይ ምግራብ ኣገዳስነቱ ንኩላህና ርዱእ መግለጺ ዘድልዮ ኣይመስለንን። በርገ ምኽንያቱ ንሕና ክንግርብ ከለና ኣብዚ ሕጂ ነቲ ንህቢ እዩ። እቲ ምግራብ ከዓኒ ዘለዎ ተራ ኣብ ኤንቫይሮንመንት ድዩ፣ ኣብ ምህብታም ናይቲ ሓመድ ድዩ፣ ምህብታም ናይ ማይ ድዩ፣ ሶይል ትከላኸል ናይ ፍግረ መሬት ድዩ፣ ኣብዚ ዓቢ ተራታት ከም ዘለዎ፣ ግርማ ነቲ ሃገር ከም ዝኾነ፣ ዘለዎ ናይ ገረብ ኣብ ረብሓ ናይ ህዝቢ ቀሊል ከም ዘይኮነ ንርዳእ። ስለዚ ንርእሱ እቲ መልክዕ ናይቲ መሬት እውን ይልወጥ። ካብዚ መዓር ናብ ወጻኢ ወሲድካ ከም ዘመርመርካዮን ውጽኢቱ ከም ዘተባብዓካን ገሊጽካ። ነዚ ንስኻ ዝረኸብካዮ ዓወት ኩሎም ሓረስቶት እውን ክፈልጡን ተጠቀምቲ ክኾኑን ኣበርቲዖም ክሰርሑን ይግባእ እሞ ኣብዚ ጉዳይ እዚ ዘለካ ርእይቶ እንተትገልጸሎም ምስ በልናዮ ኣቶ ሓዱሽ። መዓር ኣመርሚረ እንደ ኣነ መዓር ጥራሕ ናይ ምብላዕ እምበሪ ኣይፈልጥን ነይረ። እስከ እዚ መዓር እንታይ እዩ ኢለ ደገ መርሚረ። ዋላ በቲ ውፅኢቱ ገሪምዎ ብጣዕሚ። መጀመርታ እታ ሕቶ እቲ ንህቢ እዮም ክስታይ ዝገብሩ። ሄልዚ ድዩ ሄልዚ? ሄልዚ ንህቢ። እዚ ሓደ እንታይ ሽሙ እዩ። ንርእሲ እቲ ገረብ ዘለዎ ካብ ምንታይ እዩ ይፈልጡ፣ ኣብቲ መርመራ ርኢ፣ ኣብቲ ላቦራቶሪ። ስለዚ ብፍላይ እዚ ናይ ሎጎ ዓንሰባ ንንህቢ ኣዝዩ ምቹእን ብኡ እየ እውን ሓደ ካብቲ ዘተባብዓኒ ናይ ንህቢ ኣብ ነፍሲ ወከፍ ገዛ እዚ ክልተ ሰለስተ ንህቢ ክህሉ ኣለዎ ኢለ ዝኣመንኩሉ ማለት እዩ። ስለዚ ምስቲ ክሌማ ብጣዕሚ ክስታይ ዝገብር እዩ። ሕጂ እቲ ሓረስታይ ግን ሓደ እቲ ባህላዊ ኣሎ ልምዲ ዝነበረ ኣብ ኣሰራርሓ ናይ ንህቢ ድዩ ዋላ ኣብ ናይ ሕርሻ ድዩ ኣብ ናይ ኮሚደረ ድዩ ናይ ድንሽ ድዩ ወዘተ ኣሎ። ነታ ረብሕኡ እውን ብዙሕ ከምቲ ዝድለ ኣይኮነን እቲ ክስታይ ትገብሮ። ኣነ ብዙሕ እዚ ኣይጭነቐሉን እየ ንዑ ሓቆም እዮም እየ ዝብል። ምኽንያቱ 40 ዓመት፣ 30 ዓመት፣ 50 ዓመት ብኡ ሰሪሕካ ሕጂ ምጽእ ኢልካ ክትቅይሮ ኣይትኽእልን ኢኻ። ግዜ የድልዮ እዩ። ክትኣምን ኣለካ፣ ከምኡ ክትጭነቐሉ ይብልካን። ሕጂ ከምኡ እናገበርካ ግን ናትካ ጠመተ ኣብቲ መንእሰይ ክኸውን ኣሎ። እሱ ግን ይቐልቦን እዩ። ስለዚ እቲ ተካኢ ዝመጽእ ዘሎ ወለዶ ክቕይሮ ከም ዝኽእል ትተኣማመን ኢኻ። ግን ኣተሓሕዛኻ፣ ኣወዳድባኻ፣ ማሕበራትን ገለን እዚኣተን ክዕንብብ ኣለወን። እዚ መንእሰይ እዚ ከኣኒ ዕድል ሂብካ ከመይ ገይሩ ከም ዝምዕብል ከተርግጾ ኣለካ። ማለትሲ ከተተሓሕዞ ኣለካ፣ ከተሰልጥኖ፣ ከተምህሮ ኣለካ። ስለዚ ንሕና ንገብሮ ዘለና ንኣብነት ኣብ ናይ ሕርሻ ድዩ ናይ ንህቢ ድዩ ክኢላታት እናምጻእና ካብ ሚኒስትሪ ሕርሻ እኹል ባይ ዘ ወይ ኣለውና ክኢላታት። ስለዚ ንዕኦም እናገበርካ ናብቲ ዘመናዊ በርክ እዚ ናይ ባህላዊ ዝነበረ ካብ ሕጂ ብዙሕ እዚ ምስዚ ክስታይ ክኸይድ ኣይክእልን እዩ። መሰለን እዚ ናይ እዚ ዓለም እዚ ኣብ ዝኾነ እቶትካ ከተዓብለሉ ትኽእል፣ ናብራኻ ከተመሓይሸሉ ትኽእል፣ ውጽኢታዊ ዝኾነ። ሚኒስትሪ ሕርሻ ምኽርን ቴክኒካዊ ሓገዝ ምሃብን ስርሑ እዩ። ኣቶ ሓድሽ ንኽዕወት ሚኒስትሪ ሕርሻ ዝነበሮ ተራ እንተትገልጸልና ኢልና ኣብ ሚኒስትሪ ሕርሻ ንኡስ ዞባ ሎጎ ዓንሰባ ክኢላ ምርባሕ ንህቢ መንእሰይ ጊላጋብር ሃብቶም ተወኪስናዮ። ሓድሽ ሞያዊ ምኽሪ እዚ ከምዝን ከምዝን ገብር ከም ዘለዎ ከባዝሕ ከሎ ከዓ እዝን እዝን ንጥፈታት ከካይድ ከም ዘሎ ንመክር ኢና። ዝያዳ ድማ ንሱ እውን ከይጎየሰየና ይሓትት እዩ። መፂኡ ኣብቲ ቤት ፅሕፈት መፂኡ ይሓትት። ዘለና ምኽርን ማዕዳን ከዓ ንህቦ። ኣብዚ መፂና እውን ንሕና እውን እቲ ዘለና ዝድልየና ሓበሬታ ንህቦ ኢና። ዝያዳ ድማ ኣብ ምግራብ ከድህብ ከም ዘለዎ ንመክር ኢና። ኣቶ ሓድሽ ድራር ነቲ ቦታ ብዶዞር ክምድምድ፣ ንልምዓት ዝኸውን ከዛኒ ማይ ባስካ ክሰርሕ፣ ንንህቢ ዘድልዩ ዕምባባ ዘለዎም ኣግራብን ኣቑጽልትን ክተክል ምጽንሑ ተገሊጹ። ክሳብ ሕጂ ድማ 50 ዕስለ ንህቢ ንሓረስቶት እቲ ከባቢ ሂቡ ኣሎ። 12 ቆፎ ንህቢ ካብ መንግስቲ ተረኪቡ፣ ናብ 100 ቆፎ ንህቢ ድማ ክብ ኣቢልዎም ኣሎ። ምምሕዳር ንኡስ ዞባ ሎጎ ዓንሰባ ንኣበጋግሳ ኣቶ ሓድሽ ድራርን በጺሕዎ ዘሎ ደረጃን ከመይ ይሪኦ ኢልና ንሓላፊት ቁጠባዊ ልምዓት ናይቲ ንኡስ ዞባ ኤልሳ ርስቶም ተወኪስናያ። ንኹሉ ሲ ገና ጀመርቲ ኢና ዘለና ንሕና። ናይ መጀመርያ መዝለሊ ባይታ ኢና ንዛረብ ዘለና ሕጂ ማለት እዩ። ምኽንያቱ ሲ ሄይሉስ 100 ኣብ ሎጎ ዓንሰባ ክትሪኣ ከለኻ ሲ ኣዝዩ ውሑድ እዩ። ግን ካብቲ ዝነበርናዮ ናይ ድሕሪት እንታይ ሽሙ ሲ ሓደ ዝላ ጌርና ኣለና። ንኣብነት እታ ዝገበርናያ ካብ መጀመርያ እታ ደውፃናያ መምርሒ ሲ ተተግቢራ ኣላ። ሕጂ 100፣ እዛ 100 እዚኣ በዚኣ ተወሲና ማለት እዩ። ገና ሕጂ ኸማ የዳልዩ ዘሎ ቀሪቡ ኣሎ። ከምኡ እንዳገበርና ዝርግሐ ናይቲ ዕስለ ንህቢ ኣብ ዞባና ዘይኮነስ ኣብ ካልእ ቦታታት እውን ክዝርጋሕ ከም ዘሎ ክንገብር እንዲ ዝመደብ። ስለዚ ናይ መጀመርያ ፈለምቲ ኢና ዘለና ኢና ንብል። ገና ዓቢ ለውጢ ወይ ክንድዚ ለውጢ ኢልናስ ንዛረበሉ ነገር የለን። መን ይመስክር ዝነበረ እዩ። ኣቶ እዮብ ተኽለማርያም ድማ ደብሪ ዝዓዱ ሓረስታይ ኮይኑ፣ ሓደ ካብቶም ካብ ኣቶ ሓድሽ ድራር ሰለስተ ዕስለ ንህቢ ክወስድ ዕድል ዝረኸበ ዜጋ እዩ። ርእይቶኡ እውን ገሊጹልና ኣሎ። ምኽንያቱ ሚኒስትሪ ሕርሻ ምስቲ ዘለና ድህቦን ድልየትን ናይ ዓድና ነዚ ንህቢ እዚ ኣብዚ ክድኩኖ ከሎ ኣቐዲሙ ኣነ ምሉእ ምትሕባር ገይረ ነይረ። ምናልባሽ ገለ ንበጊዕና መጽለሊ፣ ገለ ንህቢ ከነኽሰና ኢሉ ኣንጻር ረብሕኡ ዝኸይድ ናይ ቀረባ ጥራይ ረብሓታት ዝሓስብ ሰብ ነይሩ እዩ። ልዕሊ ኩሉ ግን እቲ ናቶም ኣተሓሳስባ ግዝያዊ ከም ምዃኑ ሚኒስትሪ ሕርሻ ተረዲእዎ፣ ኣነ እውን ልክዕ ምኽርን ሓሳብን ካብቲ ትሓስብዎ ዘለኹም ዘምፅኦ ረብሓ ስለ ዝበዝሕ ኣይተቋርፁ ምስ በልኮም፣ ብፍላይ ኤልሳ እያ ነይራ ኣብቲ ጉዳይቲ ንምድኳን ኢላ ዝተቓለሰትን ዝገበረትን። ኣልሚም ነዚ መደበር እዚ ክትከል ክኢሉ እዚ ንህቢ። ምስ ተተኸለ ሽዑ እውን ብዙሕ ተበግሶታት ኣይነበሮን። ዳሕራይ ኢሎም እውን ንሕና ጥቕሙን እቶቱን ምስ ተረዳእና ኣብ ዓዲ ክመሓላለፍ ኢሎም ፍቓድ ሂቦም ማለት እዩ። ድሕሪ እዚ ሃድሽ ከኣ ንምዕባለ ዓዲ፣ ንልምዓት ዓዲ ብዙሕ ይጽዕር ስለ ዝነበረ፣ እምበኣር ምስዚ ንስኻ ትሓስቦ ዘለኻ ሓደ ኣጸቢቕካ ናይ ምምጻእ ክትገብር፣ ካልኣይ ከኣ ምስቲ ዘለካ ሓልዮት እስኻ ተሓዝካዮም ይሓይሽ ካብ ኣብ ጨረታ ነእትዎም ዝብል ጉዳያት ነይሩ። ሕጂ እቲ ጥቕሚ ኣጸቢቑ ይርዳኣና ነይሩ። እሱ እውን ልክዕ ከምቲ ንሕና ንፈልጦን ከምቲ ዘለዎ ኣረኣእያ ኣብቲ ዓድን እዚ ንህቢ እዚ ምስ ገበሮ ብመዓር ክጥቀመሉ ኢሉ ይሓስበን። ንህቢ ኣፍርዩ ነፍሲ ወከፍ ሰብ ወናኒ ንህቢ ኮይኑ እቶት መዓር ከበርክት ጥቕሙ ከዓ ክፈልጥ ኢሉ እዩ ሓሲቡ። ብኸምዚ ከዓ ንሕና እቲ ጥቕሙ እውን ይርዳኣና ስለ ዝነበረ ኣነ ናይ ሰለስተ ንህቢ ክወስድ ክኢለ። ሕጂ ግን ኣፈናዊ እየ ዘለኹ፣ ኣብቲ ክስታይ መጀመርያ እየ ዘለኹ ማለት እዩ። መዓስ ኢኻ ወሲድካ? ሕጂ ኣብዚ ዓመት እዚ ኣብዚ ዘሎ ብዚ ኣየት። ኣብ ዓድኹም ምርባሕ ንግስቲ ንህቢ ተበጊሱ ኣሎ። ዋላ ነዊሕ ኣይግበር ካብኡ ዝቐሰምኩሞ ተመክሮ ኣሎ ዶ ምስ በልናዮ ኣቶ እዮብ ተኽለማርያም። ዝኾነ ይኹን ነገር ትገብሮ ቀረባት ክትቕርበሉ ኣለካ። ሓደ ቦታ ከተጠጥሓሉ ኣለካ። እሱ ዝምገቦ ተኽልታት እውን ከተዳልወሉ ኣለካ። እሱ እንተኣ ዘይገበርካ ትምኒት ጥራይ ኮይኑ እዩ ዝተርፍ፣ ሕልሚ ጥራይ ኮይኑ እዩ ዝተርፍ። ስለዚ ሃድሽ ከቢድ ወጻኢታት ይውጽእ እዩ። ሓደ መሬት ኣብ ምጥጣሕ ቡዶዛራት ገይሩ ሓመዱ ኣቢልዎ እዩ። እቲ ቦታ እውን ልሙዕ ቦታ ንክኸውን ብድኹዕን ብምሩፅ ሓመድ ንገይሩ እውን ኣሐዲስዎ እዩ። እቲ ተኽሊ ኣብኡ ዝትከል እውን ውፅኢት ክህብ ከም ዘለዎ ኮይኑ እዩ። ጠይብ እዚ ንህቢ እዚ ሕጂ ውፅኢት ከም ዝረክብ ብዓይንና ንርኢ ኣለና። እቲ ብገረብ ዘይተሸፈነ ዝነበረ ቦታ እውን ተሸፊኑ ንሪኦ ኣለና። እቲ ንህቢ እውን ዓሲሉ ኣብ ቦትኡ ይዋፈር ንሪኦ ኣለና። ስለዚ ካብዚ ናይ ብሓቂ ተምሂርና ኣለና ማለት እዩ። ተምሂርና ኣለና። ንቐጻሊ ምስ ምዕባለታት እውን ከምዚ ጌርካ ክብጻሕ ከም ዝኽእል እውን ንፈልጥ። ኣብ ኣተሓሕዛኻ ንነብስኻ ከመይ ትግምግማ? ብዝኾነ ምስቲ ኣነ መጀመርታ እዩ ዘሎ፣ ሕጂ ናይ ትምኒት እንደ ጸኒሐ፣ ልዕሊ ዝኾነ ይኹን ነገር ግን እዚ ኣሰራርሓ እዚ ርኤ ንገዛእ ነብሰይ ኩነታት ንህቢ ከመይ ጌርካ ክተሓዝ ኣለዎ፣ እንታይ ቀረባት ይደሊ፣ እንታይ ዓይነት ተኽልታት ይደሊ፣ ብዘይ ዕምባባ ብዘይ ገረብ እውን እሱ ክጸንሕ ከም ዘይክእል ስለ ዝፈልጥ ካብዚ ዓቢ ተምሂረ ኣለኹ። ከምኡ ንኽገብር ከኣ ተስፋ ኣለኒ። ብሓደ ኢድካ ምጥቓዕ ኣይከኣልን እዩ። ስራሕካ ንኽዕወት ተራ ትካላት መንግስትን ዝነበረንን ክህልዎን ዝኽእል ግደ ቀሊል ኣይኮነን እሞ ምስ በልናዮ ኣቶ ሓዱሽ ድራር። ብቐጥታ ድዩ ብዘይቀጥታዊ ምስ ኩሉ ካብ ምምሕዳር ናይ ሎጎ ዓንሰባ ሒዝካ ስጋዕቲ ሚኒስትሪ፣ ሚኒስትሪ ሕርሻ፣ ካልኦት ሚኒስትርታት እውን ምስኣቶም ብምኽሪ ኹን ክኢላታት እናሃቡ ስለ ዝሓገዙና ኢና ኣብዚ በፂሕና ዘለና። ስለዚ ኣዝየ ከመስግኖም እደሊ። ኩሎም እዞም ምሳና ክስታይ ዝገበሩ ኣብ ጎኒ መንግስቲ ኮና ኢና ንሰርሕ ዘለናን ክንህሉን ኢና እንድሕሪ ደኣ ክቕፅል ኮይኑ እዚ መደብ እዚ። ስለዚ እዚ በፂሕናዮ ዘለና ሳላ ደገፍ ናይ መንግስቲ እዩ። እዚ ደገፍ እዚ ከዓ ኣነ ተኣማመነ ከም ዘይፍለየና መገድና ንፁር ኮይኑ ኣገልግሎት ነቲ ህዝቢ ስለ ዝኾነ ቀጻልነት ከም ዘለዎ ኣምን ክዕወት ተኮይኑ እውን ኣብቲ ናይ መጨረሽታ ሸትኡ ክበፅሕ እቲ ዝድለ ቅሳነት ናይቲ ስድራ ቤት ኢና ንብል ዘለና። ቅሳነት ንክመፅእ ተኮይኑ እውን ናይ መንግስቲ ደገፍ ሙሉእ ደገፍ ከም ዘለና እየ ዝኣምን። እዚ እውን ስጋዕ መጨረሽታ ክቕፅል ከም ምዃኑ እየ ዝኣምን። እቲ ብመሰረት ንዓኻ ዝኣመነትካ ገለ ገይረላ ትብል ዶ? ገይርካላ ተኮይንካ እንታይ? ኣነ ከም መሰል ሓደ ነቲ ነገልግሎ ዘለና ህዝቢ ክንፈልጥ ኣለና። በርከት ሱሲ ካብዚ ዘለዎ ወፂኡ ነብሱ ክኢሉ ቅሳነት ዘለዎ ስድራ ቤት ንክኸውን እዩ ትፃዕርኻ። ካልእ ሕልሚ ይብልካ። ነዚኣ ኢና ንፅዕር ዘለና። ሕጂ እዚ እንድሕር ህልይዎ ከዓኒ ዓቢ ቅሳነት ኣብታ ሃገር ይፈትል እዩ። ስለዚ ንኸምዚ ኣነ በዚ ኣጋጣሚ እዚ ክገልፆ ዝደሊ ተራ ናይ ሰባት ናይ ውልቀ ሰባት ሲ ኣብ ምዕባለ ዓቢ ተራ ከም ዘለዎ ክኣምን ክኢለ። ሕጂ ነፍሲ ወከፍ ከም መልእኽቲ ክብሎ ዝደሊ እንድሕር ደኣ ኮይኑ በታ ዘላትና ብቕንዕና ነንኸባቢና እንድሕር ደኣ ኣወፊና ናይዚ ድምር ኣብዚ ሃገር ክመፅእ ዝኽእል ለውጢ ቀሊል ከም ዘይኮነ ክኣምን ክኢሉ። ንኣብነት ናይ ማይ ሲ ዓመት ዓመት ተሸጊሮም ንባሕሪ ንክስታዩ ንኸዱ ነይሮም። በዛ ዝገበርናዮ ፃዕሪ ናይ ማይ ሕቶ ሕቶ ኣይኮነን። ሕጂ እዚ ዓዲ እዚ ቀሊል ኣይኮነን። እዚ ማይ እንድሕር ሊካ ከዓኒ ኣብዘን ዘለናየን ሓረስታይ ክነብረለን ዝኽእል ናይ ሕርሻ ድዩ ናይ ንህቢ ድዩ ናይ ደርሁ ድዩ ናይ ከብቲ ከዓ ኣለካ ማለት እዩ። ስለዚ እታ ሓንቲ ክብላ ዝደሊ ግን ከምኡ ክንገብር ከለና ብቕንዕና ናህና ረብሓ ቀዳምነት ሰሪዕካ ዘይኮነ ረብሓ ናይቲ ህዝቢ ቀዳምነት ሰሪዕካ ክንሰርሕ ከም ዘለና፣ እዚኣ እንተጌርና ኸዓ ክንዕወት ከም ንኽእል ክኣምን ክኢለ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል መሸላ ወርበላ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ምርባሕ ንግስቲ ንህቢ ዘተኣታተወት ዓዲ ብዝብል ኣርእስቲ ኣብ ክልተ ክፋል መዲብና ክንፍንዎ ዝቐነና መደብ በዚ ክትሰምዕዎ ዝጸናሕኩም ተፈጺሙ ኣሎ። ስለ ምክትታልኩም ነመስግን። ንምጥቕላል፣ ሃገርና ካብ መልከፍቲ ኮሮና ደሓን ኣላ ኢና ክንብል ንኽእል እምበር፣ ናጻ ስለ ዘይኮነት፣ ማሕበራዊ ርሕቀት እናሓለና ክንንቀሳቐስን ክንሰርሕን ይግባእ። ኣእዳውና ብማይን ሳሙናን ደጋጊምና ካብ ምሕጻብ ኣይንቆጠብ። እናኸነህንጥስ ኣፍናን ኣፍንጫናን ንሸፍን እናበልና፣ ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም ንኹልና።